ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 19 ግንቦት ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ብምኽንያት በዓል ናጽነት ንዕዱማት ዝተዳለወ ባህላዊ ምርኢት ኣብ ሲነማ ሮማ ቀሪቡ። ጅግንነት ዝተፈጸመሎም ታሪኻውያን ቦታታት ብውዱብ መልክዕን ብቐጻልን ክንገዱ መዘኻኸሪ ቀሪቡ። ኣብ ከተማ ደቀ ምሓረ ብምኽንያት ጽምብል ናጽነት ዝተወደበ ሓባራዊ ጉያን ውድድር ኣትሌቲክስን ተኻይዱ። እስራኤል ኣብ ደቡባውን ሰሜናውን ወሽመጥ ቃዛ ሓድሽ ወፍሪ ኣጋር ሰራዊት ኣበጊሳ። ኣሜሪካ ኣብ ልዕሊ ኢንዱስትሪ ኣጽዋር ቱርኪ ኣጽኒዓቶ ዘላ እገዳ ከተፋኹሶ ምዃና ተገሊጹ። ኣብ ኣሜሪካ ብዝተኸስተ ሓደጋ ህቦብላ ብውሕዱ 30 ሰባት ከም ዝሞቱ ተሓቢሩ። ኣብዚ ብምኽንያት በዓል ናጽነት ዝተፈላለየ ንጥፈታት ዝካየደሉ ዘሎ ቅንያት ትማሊ ኣብ ከተማ ኣስመራ ንዕዱማት ባህላዊ ምርኢት ቀሪቡ ነይሩ። ነቲ ምርኢት ዝተኸታተለት ጋዜጠኛ እልልታ ሃብተ ማርያም ዘዳለወቶ ጸብጻብ ኣሎ፣ ይስዕብ። በበ 34 ዓመት ናጽነት ኤርትራ መስመርና ድርዕና ብዝብል ቴማ ኣብ ውሽጢ ሃገርን ኤርትራውያን ኣብ ዝርከቡለን ሃገራትን ብልዑል ማዕርግ ይበዓል ኣሎ። በብከባቢኡ ዝቐርብ ዘሎ መደባት ናጽነትና ንስለኣ ዝተኸፍለ ረዚን ዋጋ ዘንጸባርቕን ንመንእሰያት ወለዶ ድማ ረዚን ሓላፍነት ዘሰክም እዩ። ምኽንያት መበል 34 ዓመት በዓል ናጽነት መስመርና ድርዕና ብዝብል ቴማ ንዕዱማት ዝተዳለወ ባህላዊ ምርኢት ትማሊ 18 ግንቦት ኣብ ኣስመራ ሲኔማ ሮማ ቀሪቡ። ኣብዚ ብምትሕብባር ሃገራዊ ኣወሃሃዲ ሽማግለ በዓላት ኮሚሽን ባህልን ስፖርትን ዝተዳለወን ን2 ሰዓትን ፈረቓን ዝቐጸለ መደብ ንቓልሲ ናጽነትን ምኽባር ልኡላውነትን ዘንጸባርቕ ደርፍታት፣ ድራማታት፣ ሙዚቃዊ ድራማን ግጥምን ብዝተፈላለየ ቋንቋታት ሃገርና ቀሪቡ። ጉጅለታት ትልሂት ስኒት፣ ኣድማስ፣ ስምሪትን ሚራስን ነቲ ትሕዝቶታት ዘሰኒ ምዕሩግ ትልሂታት ኣቕሪበን። እቲ መደብ ብኤሪ ቲቪ ብቐጥታ እዩ ተፈንዩ። ክብሪ ነቶም ስለ ናጽነትን ልኡላውነትን በጃ ዝሓለፉ ሰማእታት ዝበሉ ተዓዘብቲ ኣብ ዝሃብዎ ርእይቶ፣ ከምዚ ዓይነት መደባት ንሓድነትን ውህደትን ህዝብና ኣብ ርእሲ ምንጽብራቕ መሊሱ ዘደልድል ስለ ዝኾነ ክድፍኣሉ ተላብዮም። ነቶም ብሳምቦኦም እነተንፍስ ወይ ድማ ብእግሮም ብብርኮም እንስጉም ብዒንቶም እንርኢ ዘለና ሰማእታትና ንዓታቶም ክብርን ሞገስን ይግብኦም። ምኽንያቱ ንሶም እንተዘይሓልፉ ነይሮም፣ ንሶም እንተዘይስውኡ ነይሮም፣ እዚ ሰላምን እዚ ቅሳነት እዝን እዚ ራህዋን እዝን ኣይመስተማቐርናዮን ማለት እየ። ካብኡ ሓሊፍና ግን እዚ ናይ ሎሚ ምሸት ብእውነት ኢለ ኣስተማቒርና ኣብ ሃገረ ሰላም፣ ኣብ ሃገረ ገነት ከም ዘለና ጌርና ኢና ወሲድናዮ ኣምሲና። ዝሓለፈ ብዙሕ ናይ ቃልሲ እዋናት ዘንጸባርቕ፣ ንብሕጂ እንኸዶ ዘለና ጉዕዞ ድማ ብዓቢኡ ዘርእን ዝገልጽን ኮይኑ ረኺበዮ። ምኽንያቱ እቲ ዝሓለፈ ነዊሕ ታሪኻዊ ቃልሲ በዚ ሕጂ ክግለጽ፣ በዚ ሕጂ ክረአ ዝጸንሐ ኩሉ ሓደ ብሓደ ዘንጸባርቕን ዝገልጽን እዩ ነይሩ። ብዓቢኡ ድማ ንብሕጂ ዘሎ ንቕድሜና ዘሎ እነካይዶ በጺሕናዮ ዘለና ደረጃታትን እነካይዶ ቃልሲ ድማ ሓደ ሰፊሕ ባይታ ዝገልጽ መደባት ኮይኑ ረኺበዮ ማለት እዩ። በዓል ናጽነት ኣብ ውሽጢ ሃገርን ወጻእን ብምዕሩግ መንፈስ ዝበዓል ዘሎ ኮይኑ፣ ኣቐዲሙ እውን ናብ ቆልዑ ዝቐንዐ ከምኡውን ብስንኩላን ዝቐረበ ባህላዊ ምርኢት ኣብ ኣስመራ ምክያዱ ዝዝከር እዩ። ሎሚ እውን ካብ ዝተፈላለየ ከባቢታት ኣስመራ ዝተኣኻኸበ ህዝቢ ዝሳተፎ ባህላዊ ምርኢት ኣብ ሜዳ ባሕቲ መስከረም ክህሉ ምዃኑ ካብ ሃገራዊ ኣወሃሃዲ ሽማግለ በዓላት ዝተረኽበ ሓበሬታ የነጽር። 24 ግንቦት ንዓና ንኤርትራውያን ኣዝያ ረዛን ትርጉም ዘለዋ ዕለት እያ። ካብ ባርነትን መግዛእትን ሓራ ዝወጻናላ ዕለት ስለ ዝኾነት፣ ብልምዓት ክንኩልዓ፣ መብጽዓና ክነሐድሰላ ድማ ግቡእና ስለ ዝኾነ፣ ኤርትራ በዓል ደማ እንዳልቀሰ ተደምሲሱ፣ መስዋእታ ድማ ብሓርነት ተደቢሱ እናበልና ንዘምር። መስመርና ድርዕና፣ እልልታ ሃብተማርያም ካብ ሲነማ ሮማ። ኣብ ኣስመራ ማይ ነፍሒ፣ ዓዲ ቀይሕን ሓመልማሎን ዝርከባ ኮሌጃት ኣብ ውሽጠን ከካይድኦ ድሕሪ ዝጸንሓ ስፖርታዊ፣ ትምህርታውን ባህላውን ስነ ጥበባውን ውድድራት ካብ 15 ግንቦት ጀሚረን ኣብ ማይ ነፍሒ ኣብ ሓድሕደን ክወዳደራሉ ዝቐነያ ፌስቲቫል ተምሃሮ ትማሊ ተዛዚሙ። ጋዜጠኛ ሳሙኤል ሃብተሚካኤል ብመልክዕ ጸብጻብ ንዘዳለዎ ትሕዝቶ ፊሊሞን የማነ ከቕርቦ እዩ። ሞያና ንሕብረተሰብና ብዝብል ቴማ ብምውህሃድ ሃማማተኤ ዞባ ሳዋን ትካላት ላዕለዋይ ትምህርትን ኮሌጃትን ተወዲቡ ብ15 ግንቦት ኣብ ኮሌጅ ስነ ፍልጠት ማይ ነፍሒ ዝተኸፍተ መበል 12 ፌስቲቫል ተምሃሮ 18 ግንቦት ተዛዚሙ። ኣብቲ ላዕለዎት ሰብ መዚ መንግስትን ግንባርን ከምኡውን ኣባላት ማሕበረሰብ ኮሌጃት ዝተረኽብሉ ኣጋጣሚ ኣቦ መንበር ኣሰናዳኢት ኣካል መበል 12 ፌስቲቫል ተምሃሮ ኮሌጃት ኣቶ ሜሮን ኣብርሃም ኣብ ዘቕረቦ ጸብጻብ፣ እቲ ኣካላውን ኣእምሮኣውን ብቕዓት ተምሃሮ ዝምርምርን ዝቕስቅስን፣ ክብርታት ሕብረተሰብ ዘውርስ፣ ተወዳዳርነት ዘዕብን ሃገራዊ ስምዒት ዘለዓዕል ፌስቲቫል ብመልክዕ ውድድር ዝቐረበ ስፖርታዊ፣ ፍልጠት ጠቀስ፣ ምህዞን ሰንዓን፣ ከምኡውን ባህላውን ስነ ጥበባውን ንጥፈታት ዘጠቓልል ልዕሊ 33 ውድድራት ከም ዘአንገደ ገሊጹ። ብውሱን ጸጋታት፣ ውዕዉዕ፣ ኣሳታፊ፣ መሳጢ፣ ከምኡውን ፈጠራውነት ዝተንጸባረቐሉ ትሕዝቶታት ከም ዝቐረበ ብምጥቃስ ድማ፣ ንምዕዋቱ ንዝጸዓቱ ኣካላት ሞጊሱ። ኣብቲ ብስነ ጥበባዊ መሰናድኦ ዝደመቐ መዛዘሚ ስነ ስርዓት፣ ኣብ ትምህርታዊ፣ ባህላዊ፣ ስነ ጥበባውን ስፖርታውን ውድድራት ብደረጃ ኮሌጅን ውልቅን ዝተዓወቱ ሽልማት ተዓዲሉ። ኮሌጅ ንግድን ማሕበራዊ ስነ ፍልጠትን ድማ ብዘመዝገበቶ ውህሉል ነጥቢ፣ ጎብለል መበል 12 ፌስቲቫል ተምሃሮ ኮሌጃት ብምዃን ዓባይ ዋንጫ ተሸሊማ። ዑደት ናብ ታሪኻውያን ቦታታት ኣብ ምትሕልላፍን ምውርራስን ኣብ ጉዕዞ ናጽነት ዝተፈጸመ ታሪኽ፣ ታሪኽ ጅግንነት ኣገዳሲ ተራ ስለ ዘለዎ ብዝተወደበ መልክዕ ክካየድ መዘኻኸሪ ቀሪቡ። ወኪል ኤሪና ዞባ ዓንሰባ ሹሻን ምስግና ብዛዕባ እዚ ጸብጻብ ኣለዋ። ጅግንነት ዝተፈጸመሎም ታሪኻውያን ቦታታት ብውዱብ መልክዕን ብቐጻልን ክንገዱ፣ እቲ ዝተፈጸመ ድንቂ ታሪኽ ጽንዓትን ተወፋይነትን ድማ ብግቡእ ናብ ወለዶታት ክሰጋገር፣ ብ17 ግንቦት ኣብ ክሳድ መዝሓሊትን ገንፈሎምን ንኡስ ዞባ ሓመልማሎ ኣብ ዝተኻየደ ናይ ዋርሳ መደብ መዘኻኸሪ ቀሪቡ። ዕላማ ናይዚ ብምኽንያት ጽምብል መበል 34 ዓመት ናጽነት ዝተወደበ፣ ተምሃሮ፣ ሰራሕተኛታት መንግስቲ፣ ኣባላት ሓይልታት ምክልኻል፣ ከምኡውን ነበርቲ ምምሕዳራት ከባቢ ግዝግዛ፣ ሓመልማሎ፣ ዋዝንተትን ገንፈሎምን ዝርከብዎም ልዕሊ 1300 መንእሰያት ዝተሳተፍዎ መደብ፣ ነቲ ታሪኽ ካብ ሰብ ውዕሎ ንምስማዕን ንምውርራስን ምዃኑ ተሓቢሩ። ኣብቲ ከባቢ ብዛዕባ ዝተኻየደ ወተሃደራዊ ግጥማት፣ ዝተመዝገበ ዓወታትን ዝተኸፍለ መስዋእትን መግለጺ ዝሃቡ ገዳይም ተጋደልቲ፣ ናጽነት ኤርትራ ብክቡር ዋጋ ዝመጸ ምዃኑ ብምጥቃስ፣ ንዝሓለፈ ብግቡእ ምፍላጥ፣ ንዝመጽእ ድማ ኣበርቲዕካ ክትሰርሕ ስንቂ ስለ ዝኸውን፣ ሕብረተሰብ ብሓፈሻ፣ ስድራ ቤታት ከኣ ብፍላይ ክደፍእሉ ኣተሓሳሲቦም። ተሳተፍቲ ድማ፣ እቲ መደብ ኣብ ቅንያት ጽምብል ናጽነት ናብ ምክያዱ ፍሉይ መቐረትን ትርጉምን ከም ዘለዎ ብምሕባር፣ ብቐጻሊ ክስርሓሉ ተማሕጺኖም። እቲ ኣጋጣሚ ብስነ ጥበባዊ መሰናድኦታት ዝተሰነየ እዩ ነይሩ። ካብ ከተማ ከረን 30 ኪሎ ሜተር ንሸነኽ ሰሜን ርሒቑ ዝርከብ ክሳድ መስሓሊት፣ ኣብ መጋቢት 1988 ምስ ጸላኢ ከቢድ ምርብራብ ዝተኻየደሉን ተረፍ መረፍ ናደውኡ ዝተደምሰሰሉን ክኸውን እንከሎ፣ ኣብ መስመር ሓመልማሎ ግዝግዛ ዝርከብ ገንፈሎም ድማ ኣብ 1976 ንልዕሊ 30 መዓልታት ከቢድ ኲናት ዝተኻየደሉ ታሪኻዊ ቦታ እዩ። ታሪኽ እንተተወራሪሱ እዩ ዝዕቀብ፣ እንተተዓቂቡ ድማ ይስነድ። ምምሕልላፍ ተመክሮ ገድሊ ሓላፍነት ኩልኹም ጀጋኑ ኣቦታትናን ኣዴታትናን እዩ። ስለዚ ሃየ ግዜ እንከሎ ግዜ ትጸበይሉ። ታሪኻውያን ቦታትና ድማ ንብጻሓዮም። እንቋዕ ናብ መበል 34 ጽምብል ናጽነትና ኣብቅዓና። መስመርና ድርዕና። ሹሻን ምስግና እየ ካብ ታሪኻዊ ቦታ ክሳድ መስሓሊት። ኣብ ንኡስ ዞባ ባረንቱ ብኣብነታውያን ኣልማዕቲ ጀራዲን ዝተገብረ ፈተነ ምቁር ድንሽን ካሳቫን ጽቡቕ ውጽኢት ተረኺብዎ። ወኪል ኤሪና ቀዳዊ ተወልደ ንዘዳለዎ ጸብጻብ ሳምራዊት ሊቪዮ ከተቕርቦ እያ። ኣብ ንኡስ ዞባ ባረንቱ ብኣብነታውያን ኣልማዕቲ ጀራዲን ዝተገብረ ፈተነ ምቁር ድንሽን ካሳቫን ጽቡቕ ውጽኢት ከም እተረኽቦ ሞያውያንን ሓረስቶትን ገሊጾም። ካብ ምምሕዳር ከባቢ ኩልኩ ሓረስታይ ኻልድ ኣሕመድ ኣብ ዝሃቦ ሓበሬታ፣ ጎኒ ጎኒ ልምዓት ኣሕምልቲ ዘካየዶ ልምዓት ፍረታት ዝምስገን ምህርቲ ከም ዝሓፈሰሉ ብምጥቃስ፣ ካብቲ ብሰብ ሞያ ሕርሻ ዝወሃቦ ምኽርን ዘጥረዮ ተመክሮን ነቒዱ ዝገበሮ ፈተነ ምቁር ድንሽን ካሳቫን እውን ጽቡቕ ውጽኢት ከም ዝረኽበሉ ኣነጺሩ። ካብ ሓደ ተኽሊ ካሳቫ ክሳብ 28 ኪሎ፣ ካብ ሓደ ሱር ምቁር ድንሽ ድማ ክሳብ 5 ኪሎ ምህርቲ ክረክብ ከም ዝበቕዐ ጠቒሱ ድማ፣ ሳላ እቲ ብቐጻሊ ዝገብሮ ዘሎ ጻዕሪ፣ ነበርቲ ናይቲ ከባቢ ምስ ፍርያት ምቁር ድንሽን ካሳቫን ክላለዩ ከም ዝበቕዑ ኣረዲኡ። ሓላፊ ቤት ጽሕፈት ሕርሻ ኣቶ ሙሴ ባህታን ክኢላ ምዕቃብ ኣሕመድ ማይን ኢንጂነር ኣዘኪ ኣልፍዮን ብወገኖም፣ ኣብቲ ንኡስ ዞባ ካብ ዘለዉ ልዕሊ 100 ኣልማዕቲ ጀራዲን ኣብ ፍሉይ ፍርያት ብምድሃብ ዕዉት ፈተነ ዝገበሩ ሓረስቶት ውሱናት ምዃኖም ብምጥቃስ፣ ኣብነታዊ ሓረስታይ ኻልድ ኣሕመድ ኣብ ዘልምዖ 2.5 ሄክታር ዝገበሮ ፈተነ ምቁር ድንሽን ካሳቫን ኣዝዩ ውጽኢታዊ ከም ዝኾነ መስኪሮም። ክኢላ ልምዓት ኣሕምልትን ፍረታትን ወይዘሮ ጸጋ ተኽላይ ብግደኣ፣ ምቁር ድንሽን ካሳቫን ቁጠባዊ መኣዛውን ረብሓታት ስለ ዘለዎም፣ ኣልማዕቲ ጀራዲን ንተበግሶ ኣብነታዊ ሓረስታይ ኻልድ ኣሕመድ ተኸቲሎም ብዝለዓለ ከልምዕዎ ተላብያ። ኣብ ልምዓት መስኖ ዝዋፈራ ደቂ ኣንስትዮ ድማ ብሞያዊ ደገፍ ተሓጊዙ ዝዓቢ ዘሎ ልምዓት ጀራዲን ኣብ ተመሳሳሊ ዓውዲ ክነጥፋ ከም ዘተባብዐን ብምግላጽ፣ ልምዓት ምቁር ድንሽን ካሳቫን ንምስፋሕ ዘለወን ድልውነት ኣረጋጊጸን። ኣብ ንኡስ ዞባ ኣፍዓበት ኣብ ዝሓለፈ 34 ናይ ናጽነት ዓመታት ብዕቱብ ዝተሰርሐሉ መደባት ምጥርናፍ ኣብ ምምዕባል ዓድታትን ምምሕያሽ መነባብሮ ህዝብን ዓብዪ ኣስተዋጽኦ ከም ዝገበረ ኣመሓዳሪ እቲ ንኡስ ዞባ ኣቶ ኣሕመድ መሓመድ ኑር ረጀብ ገሊጹ። እተን ኣብ መስመር ከረን ኣፍዓበት፣ ኣፍዓበት ቅሮራ ከምኡውን ኣፍዓበት ሽዕብ ዝርከባ ዓድታት ሳላ እቲ ብመንግስቲ ዝተዋደደለን ትካላት ማሕበራዊ ኣገልግሎት ህዝቢ ዝያዳ ክጥርነፈለን ይተባባዕ ከም ዘሎ ብተወሳኺ ሓቢሩ። ንዝርግሐ ኣገልግሎት ትምህርቲ ብዝምልከት ኣቶ ኣሕመድ ኣብ ዝበዝሐ ምምሕዳራት ከባቢ ካብ መዋእለ ህጻናት ክሳዕ ማእከላይ ደረጃ ዘምህራ ኣብያተ ትምህርቲ ክህልዋ እንከለዋ፣ ኣብ ከተማ ኣፍዓበት፣ ቅላመትን ቃምጨዋን ድማ ካብ ቅድመ ትምህርቲ ክሳብ ካልኣይ ደረጃ ስሩዕ ኣገልግሎት ዝህባ ትካላት ትምህርቲ ከም ዘለዋ ኣብሪሁ። ብሓፈሻ ካብ ነቑጣ ክሳብ ሆስፒታል ዝዝርግሓ ትካላት ጥዕና ከም ዘለዋ ብምጥቃስ፣ ኣብ ጋደም ሓሊብ፣ ፈልከትን ቅላመትን መደበራት ጥዕና፣ ኣብ ቃምጨዋ ማእከል ጥዕና፣ ኣብ ከተማ ኣፍዓበት ድማ ዘመናዊ መሳርሒታት ዝዓጠቐ ሆስፒታል ኣብ ንጡፍ ኣገልግሎት ከም ዝርከብ ኣረዲኡ። ኣፍዓበት ካብ ሕርጊጎ ተበጊሱ ብኣስመራን ከረንን ብዝሓልፍ መስመር ኣገልግሎት ኤሌክትሪክ፣ ከምኡውን ኣገልግሎት ባንክን ጽሩይ ዝስተ ማይን ክትረክብ እንከላ፣ ካብ ከረንን ባጽዕን ተበጊሱ ኣፍዓበት ዝኣቱ ብምሩጽ ሓመድ ዝተመድመደ ጽርግያ ንኣገልግሎት መጓዓዝያ መስተርሆ ፈጢሩ ከም ዘሎ ኤሪና ዝተወከሰቶም ዜጋታት ሓቢሮም። ንኡስ ዞባ ኣፍዓበት ኣብ ዞባ ሰሜናዊ ቀይሕ ባሕሪ እቲ ብስፍሓቱን ብዝሒ ህዝቡን ብቐዳምነት ዝስራዕ ኮይኑ፣ 14 ምምሕዳራት ከባቢ ይጥርንፍ። ብምኽንያት ጽምብል መበል 34 ዓመት ናጽነት ዝተወደበ ሓባራዊ ጉያ ናጽነት ከምኡውን ውድድር ኣትሌቲክስ ብ18 ግንቦት ኣብ ከተማ ደቀምሓረ ተኻይዱ። ወኪል ኤሪና ፊሊሞን ትካቦ ጸብጻብ ኣለዎ። እቲ ልዕሊ 80,000 ናቕፋ ሽልማት ዝተመደበሉ ስፖርታዊ መደብ ብክፍሊ ባህልን ስፖርትን ዞባ ደቡብን ምምሕዳር ንኡስ ዞባ ደቀምሓረን ዝተወደበ ኮይኑ፣ ሎሚ ዓመት ንኻልኣይ ግዜኡ ይካየድ ከም ዘሎ ኣወሃሃድቲ ናይቲ መደብ ሓቢሮም። ኣብቲ ካብ ንኡሳን ዞባታት ደቡብ ከምኡውን ካብ ክለባት ኣትሌቲክስ ደቡብ፣ ማእከልን ደንደንን 53 ደቂ ኣንስትዮን 68 ደቂ ተባዕትዮን ኣትሌታት ዝተሳተፎ ውድድር፣ ደቂ ኣንስትዮ 3,000 ሜትሮን 10,000 ሜትሮን፣ ደቂ ተባዕትዮ ድማ 5,000 ሜትሮን 10,000 ሜትሮን ርሕቀት ሸፊኖም። ብመሰረት ዝተረኽበ ውጽኢት፣ ኣብ ናይ 3,000 ሜትሮ ናይ ደቂ ኣንስትዮ ውድድር ቀዳመይቲ ኣትሌት ሕርይቲ ሃብተ፣ ኣብ ናይ 5,000 ሜትሮ ደቂ ተባዕትዮ ድማ ኣትሌት ተኽለሃይማኖት ብርሃነ፣ ክልቲኦም ካብ ንኡስ ዞባ ዓዲ ዃላ ተዓዊቶም። ምኩራት ኣትሌታት ኣብ ዝተሳተፍዎ ናይ 10,000 ሜትሮ ውድድር ከኣ፣ ካብ ደቂ ኣንስትዮ ኦሎምፒካዊት ኣትሌት ራሄል ዳንኤል፣ ካብ ደቂ ተባዕትዮ ድማ ኣትሌት ኣማኑኤል በርሀ፣ ክልቲኦም ካብ ክለብ ዞባ ማእከል ዕዉታት ኮይኖም። ኣመሓዳሪ ዞባ ደቀምሓረ ኣቶ የማነ ኣበራ ኣብ ዘስምዖ ቃል፣ እቲ ውድድር ኣብታ ዛዛሚ ኲናት ንናጽነት ዝተኻየደላ ከተማ ደቀምሓረ ምክያዱ ፍሉይ ከም ዝገብሮ ብምሕባር፣ ነቲ መደብ ክውን ንምግባር ንዝጸዓሩ ኣካላት ኣመስጊኑ። ዋና ዳይሬክተር ክፍሊ ባህልን ስፖርትን ኣቶ ኣብርሃም ዮሃንስ ብወገኑ፣ እቲ ውድድር ኣካል ናይቲ በዓል ናጽነት ንምድማቕ ብደረጃ ዞባ ዝካየድ ዘሎ መደብ ምዃኑ ብምጥቃስ፣ ንዝተራእዩ ዕዙዝ ተሳትፎ ሞጊሱ። ኣብ መወዳእታ ንዕዉታት ናይ ዋንጫ፣ መዳልያን ገንዘብን ሽልማት ተዓዲሉ። መስመርና ድርዕና፣ ወኪል ኣገልግሎት ዜና ኤርትራ ዞባ ደቡብ ፊልሞን ትካቦ ካብ ከተማ ደቀምሓረ። እዚ ከምዚ ኢሉ እንከሎ፣ ብሃገራዊ ፌደሬሽን ኩዕሶ እግሪ ኤርትራ ተወዲቡ ኣብ ኣስመራን ከረንን ክካየድ ዝጸንሐ ቻምፒዮን ክለባት ኩዕሶ እግሪ ኤርትራ ትማሊ 18 ግንቦት ብዓወት ክለብ ደንደን ናይ ሚኒስትሪ ምክልኻል ተዛዚሙ። ብ27 ሚያዝያ ኣብ ከተማ ኣስመራ ዝተኸፍተ ቻምፒዮን ክለባት ኩዕሶ እግሪ ኤርትራ ካብ ዞባታት ጋሽ ባርካ፣ ደቡብ፣ ማእከል፣ ሰሜናዊ ቀይሕ ባሕሪ፣ ዓንሰባን ዝመጻ ትሽዓተ ክለባት ተሳቲፈንኦ። ኣብዚ ኣብ 22 መዓልታት 40 ግጥማት ዘእንገደ ውድድር፣ 36 ግጥማት ኣብ ኣስመራ፣ ኣብ ኣርባዕተ ግጥማት ድማ ኣብ ከረን እዩ ተኻይዱ። ንፍጻሜ ዝሓለፋ ክለባት ደንደንን ቀይሕ ባሕርን ኣብ ከተማ ከረን ኣብ ዘካየድኦ ግጥም፣ ክለብ ደንደን ኣከታቲላ ንኻልኣይ ዓመት ቻምፒዮን ግጥማት ኩዕሶ እግሪ ኤርትራ 2025 ብምዃን 100,000 ናቕፋን ወርቂ መዳልያን ተሸሊማ። ኣብቲ ውድድር ደገፍ ኣፍቀርቲ ስፖርት ከተማ ከረን ዝተሰነየ መዛዘሚ ስነ ስርዓት፣ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳን ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደ ሃይማኖትን ዝርከብዎም ሰበ ስልጣን መንግስቲ ከምኡውን ብርክት ዝበሉ ኣፍቀርቲ ስፖርት ተረኺቦም ነይሮም። ዝኸበርኩም ተኸታተልትና፣ ዜናታት ውሽጢ ሃገር ኣብ ዝተፈጺሙ፣ ንዜናታት ወጻኢ ክንምለስ ኢና። ምሳና ጽንሑ። እስራኤል ትማሊ 18 ግንቦት ኣብ ደቡባውን ሰሜናውን ወሽመጥ ቃዛ ሓድሽ ወፍሪ ኣጋር ሰራዊት ኣበጊሳ። ዛጊት በቲ ወፍሪ ልዕሊ 130 ፍልስጤማውያን ከም ዝተቐትሉን ኣማኢት ካልኦት ከም ዝቖሰሉን ማዕከናት ዜና ኣቃሊሐን። ቀዳማይ ሚኒስትር በንያሚን ነታንያሁ እቲ ወፍሪ ብዝሰፍሐ መልክዑ ከም ዝቕጽል ብምጥቃስ፣ ነበርቲ ናይቲ ከባቢ ክግዕዙ ትእዛዝ ኣመሓላሊፉ ኣሎ። እዚ ሓድሽ ወፍሪ ኣብ መንጎ ምንቅስቓስ ሓማስን እስራኤልን ኣብ ቀጠርን ዝተጀመረ ዘይቀጥታዊ ዝርርብ ኣብ ሓደጋ ዘእቱ ምዃኑ እዮም ናይ ቀረባ ተዓዘብቲ ዝገልጹ። ወከልቲ ክልቲኡ ወገናት ብ17 ግንቦት ኣብ ከተማ ኣዶሓ ቀጠር ኣብ ዘካየድዎ ዝርርብ፣ ኣብ ጉዳይ ምቁራጽ ተኹስን ምልቃቕ ጅሆታትን ከም ዝተዘራረቡ ዝዝከር እዩ። እቲ ተጀሚሩ ዘሎ ዝርርብ ኣብ ዝተመርጸ ግዜን ቦታን ክቕጽል ምዃኑ እኳ እንተተገልጸ፣ እስራኤል ምቁራጽ ተኹሲ ክግበር ተበግሶ ይኹን ድልየት ከም ዘይብላ ምንቅስቓስ ሓማስ ወቒሱ ኣሎ። እስራኤልን ሓማስን ኣብ ወርሒ ጥሪ 2025 ስምምዕ ምቁራጽ ተኹሲ እኳ እንተገበሩ፣ እስራኤል ነቲ ስምምዕ ካብ መፋርቕ ዝሓለፈ ወርሒ መጋቢት ከም ዝጠሓሰቶ እዩ ሓማስ ዝወቅስ። እስራኤል ነቲ ወሽመጥ ኣብ ግዛኣታ ንምጽንባር ዕላማ ከም ዘለዋ እዮም ተንተንቲ ፖለቲካ ዞባ ማእከላይ ምብራቕ ዝእምቱ ዘለዉ። ኣሜሪካ ኣብ ልዕሊ ኢንዱስትሪ ኣጽዋር ሃገሩ ኣጽኒዓቶ ዘላ እገዳ ከተፋኹሶ ምዃና ፕሬዚደንት ቱርኪ ጣይብ ኤርዶጋን ኣፍሊጡ። ፕሬዚደንት ኤርዶጋን ምስ ፕሬዚደንት ዶናልድ ትራምፕ ከምኡውን ካልኦት ላዕለዎት ሰብ መዚ ኣሜሪካ ድሕሪ ዘካየዶ ዝርርብ ነቲ መግለጺ ይህብ ኣሎ። ምፍዃስቲ ካብ 2020 ጸዲቑ ዝጸንሐ እገዳ ኣብ ምድፋዕ ወተሃደራዊ ዝምድና ኣሜሪካን ቱርክን ኣገዳሲ ምዕራፍ ዝኸፍት ምዃኑ ፕሬዚደንት ኤርዶጋን ኣሚቱ። ከም ኣካል ስጉምቲ ኣሜሪካ ንቱርኪ 300 ሚልዮን ዶላር ዝዋግኡ ሳተላይት፣ ይቕሬታ፣ ሚሳይላት ክትሸጠላ ተሰማሚዓ ከም ዘላ ተገሊጹ። ፕሬዚደንት ትራምፕን ፕሬዚደንት ኤርዶጋንን ኣብ ዝሓለፈ ወርሒ መጋቢት ኣብ ዘካየድዎ ናይ ቴሌፎን ዝርርብ፣ ኣብ ምልዓልቲ እገዳ ከምኡውን ቱርኪ ካብ ኣሜሪካ ኣስታት 23 ቢልዮን ዶላር ዝዋግአን 40 ነፈርቲ ኲናት ክትዕድግ ኣብ ዘኽእል ጉዳይ ከም ዝተመያየጡ ጸብጻባት የረድኡ። ቱርኪ S-400 ዝተሰምየ ጸረ ሚሳይል ሩስያ ድሕሪ ምሽማታ፣ ኣሜሪካ ኣብ ልዕሊ ኢንዱስትሪ ኣጽዋራ እገዳ ከም ዘጽደቐት ዝፍለጥ እዩ። ኣብ ዝተፈላለያ ክፍላተ ሃገር ኣሜሪካ ብዝተኸስተ ሓደጋ ህቦብላ ብውሕዱ 30 ሰባት ከም ዝሞቱ ማዕከናት ዜና ኣቃሊሐን። በቲ ኣብ ክፍላተ ሃገር ኬንታኪ፣ ሚዙሪ፣ ኢንዲያናን ቨርጂንያን ዘጋጠመ ሓደጋ ዓሰርተታት ካልኦት ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን ሰብ መዚ ኣሜሪካ ሓቢሮም። እቲ ሓደጋ ክቕጽል ከም ዝኽእል ዝኣመተ መንግስቲ ኣሜሪካ ኣብተን ክፍላተ ሃገር ዝለዓለ ናይ መጠንቀቕታ ኣዋጅ ኣመሓላሊፉ ኣሎ። እቲ ክስተት ኣብ ዝሓለፈ 10 ዓመታት ኣብቲ ከባቢ ካብ ዘጋጠመ ተመሳሳሊ ሓደጋታት እቲ ዝዓበየ ሰብኣዊ ክሳራ ዘወረደ ምዃኑ ጸብጻባት ይጠቕሱ። ግብጺ ተዘሚቱ ኣብ ኣብያተ መዘክር ኣውስትራልያ ካብ ዝጸንሐ 21 ጥንታዊ ቅርስታት ከም ዝመለሰት ሓቢራ። እቲ ናይ ምምላስ መስርሕ ሰብ መዚ ክልቲአን ሃገራት ኣብ ዝሓለፈ ሳልስቲ ኣብ ኣውስትራልያ ኣብ ዝገበርዎ ዝርርብ እዩ ተኻይዱ። ጎኒ ጎኒ እቲ ናይ ምምላስ ስጉምቲ ግብጽን ኣውስትራልያን ኣብ ዕቃበ ባህላዊ ውርሻን ምግታእ ዝምታ ቅርስታትን ዘተኮረ ስምምዕ ከም ዝኸተማ ሓቢረን። ኣሜሪካ ተዘሚቱ ኣብ ኣብያተ መዘክራ ዝጸንሐ 25 ጥንታዊ ቅርስታት ግብጺ ብ13 ግንቦት ከም ዝመለሰት ዝዝከር እዩ። መንግስቲ ግብጺ ኣብ ዝሓለፈ 10 ዓመታት ኣስታት 30,000 ተዘሚቱ ዝጸንሐ ጥንታዊ ቅርስታት ሃገሩ ከም ዝመለሰ ጸብጻባት ይሕብሩ። ግብጺ ጥራሕ ዘይኮነት ካልኦት ሃገራት ኣፍሪቃ እውን ኣብ እዋን መግዛእቲ ዝተዘምተ ቅርስታተን ክመልሳ ጀሚረን ምህላወን ይፍለጥ። ትማሊ 18 ግንቦት ኣብ ከተማ ሞቓዲሾ ሶማልያ ብዝተኻየደ ርእሰ ቅትለታዊ መጥቃዕቲ ሰብኣዊ ክሳራ ወሪዱ። በቲ ኣብ ወተሃደራዊ ነቑጣ ዝተፈጸመ መጥቃዕቲ ቦምብ ብውሕዱ 10 ሰባት ከም ዝተቐትሉ ዝጠቐሱ ሰመዚ ጸጥታ ሶማልያ፣ ህሱያት ዝርከብዎም ልዕሊ 30 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብ ሶማልያ ተደጋጋሚ መጥቃዕታት ዘካይድ ሽበራዊ ጉጅለ ኣሸባብ ኣካይድዎ ክኸውን ከም ዝኽእል ግና ግምታት ኣሎ። እቲ ዕጡቕ ጉጅለ ንልዕሊ 10 ዓመታት ቀንዲ ጸጥታዊ ስግኣት ሶማልያ ኮይኑ ከም ዘሎ ጸብጻባት የረድኡ። ኣሜሪካ ኲናት ዩክሬን ብዘተ ንምዕራፍ ንዝተጀመረ ዲፕሎማስያዊ ተበግሶ ከም እተሐይሎ ኣፍሊጣ። ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ትማሊ 18 ግንቦት ምስ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ኣብ ዘካየዶ ናይ ቴሌፎን ዝርርብ፣ ኣብ ዝሓለፈ ሳልስቲ ኣብ መንጎ ወከልቲ ሩስያን ዩክሬንን ዝተኻየደ ፈላሚ ርክብ ብምምጓስ፣ ሃገሩ ንተወሳኺ ዘተ ከም እትጽዕር ኣነጺሩ። ሚኒስተር ጉዳያት ወጻኢ ሰርጌይ ላቭሮቭ ብወገኑ፣ እቲ ብ16 ግንቦት ኣብ ቱርኪ ዝተኻየደ ዝርርብ እወታዊ ምንባሩ ብምጥቃስ፣ ሃገሩ እውን ከም እትደፍኣሉ ኣነጺሩ። ወከልቲ ሩስያን ዩክሬንን ኣብቲ ድሕሪ 3 ዓመታት ዘካየድዎ ቀጥታዊ ዝርርብ፣ ኣብ ምልውዋጥ ምሩኻትን ቀጻልነት ዝርርብን ከም ዝተረዳድኡ ዝዝከር እዩ። እቲ ዝርርብ ንርክብ መራሕቲ ሩስያን ዩክሬንን ባይታ ዘጣጥሕ ምንባሩ እውን ይግለጽ ኣሎ። ይኹን እምበር፣ ፕሬዚደንት ዩክሬን ቮሎዲሚር ዜሌንስኪ፣ ሩስያ ቅድመ ኩነት ዘይብሉ ን30 መዓልታት ዝቕጽል ተኹሲ ናይ ምቁራጽ ስምምዕ ክሳዕ ዘይተቐበለት፣ ምስ ፕሬዚደንት ቭላድሚር ፑቲን ከም ዘይዝቲ እዩ ዝሕብር ዘሎ። ሩስያ ድማ ፕሬዚደንት ዜሌንስኪ ዘቕረቦ ጠለብ ወተሃደራዊ ዓቕሙ ንኽወዳድብ ዝዓለመ ምዃኑ ብምሕባር ነጺጋቶ ኣላ። ኣብ ኢንዶኔዥያ ዝርከብ ንጡፍ እሳተ ጎመራዊ እምባ ሌዌቶቢ ብ17 ግንቦት ብምንታጉ ኣብቲ ከባቢ ማሕበረ ቁጠባዊ ጸገማት ፈጢሩ። ብሰንኪ እቲ ሓደጋ ኣሽሓት ሰባት ካብ መንበሪኦም ከም ዝተመዛበሉ ዝገለጹ ሰብ መዚ ኢንዶኔዥያ፣ ኣብቲ ከባቢ ዝርከባ ሓሙሽተ ዓድታት ብኣሉታ ከም ዝተጸልዋ ኣረዲኦም። እቲ እምባ ዳግማይ ክነቱግ ከም ዝኽእል ዝሓበሩ ክኢላታት ስነ ምድሪ ኢንዶኔዥያ፣ ህዝቢ ኣብ ንጥፈታቱ ጥንቃቐ ከዘውትር ኣተሓሳሲቦም ኣለዉ። ኣብ ኢንዶኔዥያ እሳተ ጎመራ ዝኽሰተሎም ብውሕዱ 130 ቦታታት ከም ዘለዉ እዩ ዝግለጽ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ክደግመልኩም። ብምኽንያት መበል 34 ዓመት ናጽነት ንዕዱማት ዝተዳለወ ባህላዊ ምርኢት ኣብ ሲኔማ ሮማ ቀሪቡ። ጅግንነት ዝተፈጸመሎም ታሪኻውያን ቦታታት ብውዱብ መልክዕን ብቐጻልን ክንገዱ መዘኻኸሪ ቀሪቡ። ኣብ ከተማ ደቀምሓረ ብምኽንያት ጽምብል ናጽነት ዝተወደበ ሓበራዊ ጉያን ውድድር ኣትሌቲክስን ተኻይዱ። እስራኤል ኣብ ደቡባውን ሰሜናውን ወሽመጥ ቃዛ ሓድሽ ወፍሪ ኣጋር ሰራዊት ኣበጊሳ። ኣሜሪካ ኣብ ልዕሊ ኢንዱስትሪ ኣጽዋር ቱርኪ ኣጽኒዓቶ ዘላ እገዳ ከተፋኽሶ ምዃና ገሊጻ። ኣብ ኣሜሪካ ብዝተኸስተ ሓደጋ ህቦብላ ብውሕዱ 30 ሰባት ከም ዝሞቱ ተሓቢሩ። ንሕጂ ዝተዳለወ ዜና ኣብዚ ተፈጺሙ፣ ምስ ዝተረፉ መደባትና ክንገድፈኩም፣ ብወገንና ግን ብሩኽ መዓልቲ።